ንሓፋሽ ኢለ፣ ንሓፋሽ ኢለ፣ ዓወት እየ ተቐቢለ። ዓወት ንሓፋሽ ኢልና፣ ንሓፋሽ ኢልና፣ ብሩህ እዩ መጻኢና። ቻው። ደሓን ዶ ኣለኹም ማዕዶ ዓበይቲ ዓዲ? ሰላምታና ይብጻሕኹም ብቀንዲ ንሓሳብና መዛመዲ። ብትሕትና ነመልክት ብዛዕባ መጥቃዕቲ ትግራዋይ ተወላዲ። ዓብዪ መራሒ ናይዚ ዓዲ መሪሕዎም ጸጋማይ መንገዲ። ጸብጻብ 3 ዓመት ንኸስስ ኣለና፣ ስምዑና ናይ ዓለም ቤት ፍርዲ። ጉዕዞ ንፋስ ካብ የማን ናብ ጸጋም ምንቅስቓስ፣ ሕማም ምልካም ኣብ ክንዲ ምፍዋስ፣ ምሽላም ምጽንዕናዕ ሽልማት ኖቤል ምድባስ፣ ብድሕሪኡ ጀሚሩ ንህዝቢ ትግራይ ምብራስ። መወዳእታ ዘይብሉ ጸገም ክንደይ ኢልካ እሞ ክግምገም፣ ስቕ ኢሉ ዝደጋገም 3 ዓመት ቅርሕንቲ ተጎም። መብርሂ እስካብሉ ውድብ ሕቡራት መንግስታት ዓለም፣ ተጣዒስኩም ዘይትወጽዎ ጉድ ኣበሳ መደመም፣ ብቃለ ጉባኤ ህዝብና ዝተወቕዐ መግለጺ ማህተም። በሉ ኣዳምጹ ክንዝርዝር ተግባር ድኹም ጎኖም። ብኩለ መዳይ ስርዓት ኣልቦ ጸባይ፣ መሰረት ዘይብሉ ኣመራርሓ ኣየድልየናይ። ሃገር ኣሕሊፍካ ምሃብ እውን ኣይኮነን ናይ ፖለቲካ ጉዳይ። ክልላት ዝነጻጽል፣ ምሁራት ዝቕንጽል፣ ልምዓት ዘሰናኽል፣ መትከል ዝነቅል፣ ምስጢር ዓዲ ንወጻኢ ዘከፋፍል፣ ዕድመ ርእሲ ክርቢት እዩ ስልጣኑ ዘይቕጽል። መኣዲ ብልጽግና ፍቕሪ ዘይብሉስ ይትረፈና፣ ክለዓል ተሎ እምበር ክቕረብ ተሎስ መን ነጊርና? በስመ ኣብ ከይበልናስ ተመስገን በሉ ኢሎምና። ኣይፋሉን፣ ናይ ባዕልና ሕጋውያን ውድባት ይሕሹና፣ ብመሪሕ ውድብና እንዳተመራሕና። ኣሰራርሓ ጉዳይ ሎሚ ዘመን ተዛቢዑ፣ ቅድሚ ሕጸስ መርዓ ተበሊዑ፣ ጓና ምስ ደመቐስ ንሓው ንዑያ ንዑ። ምሁርን ዓብይን ኮርዩ እከያት እናጣቕዑ፣ ውራይ ቆልዑ መርዓዊ ብዘይጋቢ ዘሳዕስዑ። ሕጽረት ዓቕሚ ተብተብ ጉያ፣ ብሰንኮም ውርደት ተሰኪማ ኢትዮጵያ፣ ብሰላም እትፍለጥስ ናብ ዕግርግር ኣትያ፣ ጀነራል ተሰዊኡ ብናይ ባዕሉ ዋርድያ። መበገሲ ትንታነ ንባብ ብዓንቀጽ፣ ብትምህርቲ ሕብረተሰብ ብቃስታታት መሮ እንትሕንጸጽ፣ መፈጸምቲ ኣካላት ዋላ ሽሞም ኣይገለጽ፣ ቅኔ ሕብረ ቃል ተረኺብሉ እዩ ኣብ መጽሓፍ ቀዳማይ ገጽ። ፍሉጥ እዩ፣ ብባዕሎም ዝተኻየደ እዩ እቲ ዓመጽ። ርክብ ጥንካረ ሓድነት ምድምሳስ፣ መልእኽቲ መፈለምታ ዝምድና ምቕናስ፣ መደምደምታ ኣፈላላይ ምፍጣር ምልኳስ፣ ትርጉሙ ባርዕ ሓዊ ደጒልካ ምግስጋስ። ብሕቶ ምልክት ምትካእ ኣሃዳዊ ስርዓት፣ ኮረቻ ገልቢጦም ቅርሕንቲ ምኽፋት፣ ትምኒት ድሕሪ ብርሃን ጸልማት፣ ተቐባልነት የብሉን ብናይ ወያናይ ትግራዋይ ጽንዓት። ድርብ ሰረዝ ኣሕሊፍና መከራ መዘዝ፣ ተጻዊርና ብቑሪ ጸሓይ ዘይሃስስ ወዝ፣ ማህደር መዝገብ ዓወት ንጉዝጎዝ፣ ንነጻነት ተቓሊስና ብዘይ ደመወዝ። ወዘተ። ሕዚ ግን ይርከብ ህዝቢ ትግራይ እንዳንከርተተ፣ ምሁር ዜጋ በብኻዊ እንዳሞተ፣ ወፊሩስ ዘይበሃለሉ ብሰላም እተ፣ ዘመን ግርምቢጥ ንወዲ ዓዲ መኸተ። መደረ ነበረያ ነበረ ዘይሰምር፣ ሓሶት ምስ ታሪኽ ጀጋኑ ዘነጻጽር፣ ዓጽሞም ዝሰብር ብዓቐን ሜትር፣ ተቓዊምናዮ ዕግርግር ካብ ደንበር ከይሰግር። ተሰኒፎም ተሳዒሮም ክልተ መልሓሶም ኣረይ፣ ጌጋ ኮይኑ ዘረባ መድረኽ ኣደባባይ፣ ብተዘዋዋሪ ተማሪኾም ሂበ እየ ኢደይ፣ ትማሊ ፈኪሮምስ ሎሚ መርዚ የብለይ፣ ሽርሒ ጥፍኣት ንዓለም መዛረባይ። ተሓባቢሮም ዘይበልዑ ተሓባቢሮም ንህውከት፣ ናይ ውሽጢ ዓዲ ምኽሪ ምስ ጎረቤት፣ በሃልቲ ወያነ ክነጥፍኦ ኢና ካብ ብመሰረት። ክንምክቶም ኢና ኣለና በዓል ሓመት ገጸ መሬት፣ ብጥምረት ብሕጋዊ ሰንሰለት ኣሊናዮም ብጉልበት። ልዕሊ ዕድመ ተኹላ እግሩ ናብ ጉድጓድ ሰዲዱ፣ መንደላይ ኣረሜን ዕብዳን ዝልማዱ፣ ዘሕዝንስ ዕንዝር ደድሕሪኡ ምኻዱ፣ ክሳራ ንግዱ ዘይፈልጥ መንገዱ። ሃሳስያ እንተዝሞተልካስ ዳርጋ ጉጁ ዝወጸልካ፣ ማሕበረሰብ ከየቕናዕኻ በረኻ በረኻ፣ ኣብ ጉዕዞ ሓጎስ ነጸላ ንጸጋም ኣወንዚፍካ፣ ኣንጻር መርዓ ተስካር ኣዋፊርካ፣ ተጻራሪ ንሓዳር ፍትሕ ኣዳሊኻ፣ ሰበይትኻ ጸሊእኻ ሰበይቲ ዓርክኻ እንተፈቲኻ። ኣበይ ደኣ ኣሎ እቲ እምነት ሓድነት፣ ኣጎላጉል ሽርሓዊ ምሕዝነት፣ ውሕድ ክብሪ ብዙሕ ውርደት፣ ናይ ሎሚ ድሕንነት፣ ታወት እዮም ታወት፣ መስቀላዊ ሕቶ ብዝምልከት። መልሲ ብልዕሊ ዓቐን ምፍራሕ፣ ዓጀብቲ መጺኦም እዮም ብልቓሕ፣ ዕላማ ኩርካሕ ኣብ ክንዲ ምጽራይ ምርሳሕ፣ ሕዚ ብዝምድና ምጽናሕ፣ መወዳእትኡ ባዕሎም ንባዕሎም ምንሕናሕ። መግለጺ ክልተ ጠፋሻት መራሕቲ፣ ኣእዳዎም ብደም ዝተሓጸበ ፓርቲ፣ ሕጊ ረጊጽካስ ክሕደስ ቤተ መንግስቲ፣ ህዝቢ ጨቁንካስ ምትካእ መሳፍንቲ፣ ውራይ ክልተ ዓበይቲ ኣንስቲ። ገሊኤን ቁናንአን ተላጽየን ተሸፊነን፣ ገሊኤን ቁናንአን ተላጽየን ተቐሊዐን፣ እተን ሓንቲ ሕሱር ዕላማ ወዚፈን ጸሊም ተኸዲነን፣ እተን ካልኣይቲ ሃገረን ኣሕሊፈን ሂበን፣ ኣደ ዓባይ ተሓጒሰን፣ ብሃናን መሓዘአን ንህዝቢ ትግራይ ክዘምታ ተዳልየን፣ ወይዘሮ መሽረፈት ሓዚነን፣ ስልጣነን ምዕባይ ኣብይወን። ድምር ውጽኢት ነጸለአን ገልቢጠን መጽውዓ፣ ምስ ዓርከን እናጣቕዓ ሓውሲ ምጉራዕ እናሳዕስዓ፣ ኣብ ኩላልአን ተስማዕሚዐን ንህዝቢ ትግራይ ከጥቅዓ፣ ኣዘኻኺረናና ተረፍ ደርጊ ተጸምቢረን ምስ ናይ ብ90። ቀደሙስ ምሳና ነይረን ድየን ኣፈሙዝ ናባና ዘቕንዓ። በዚ መሰረት መንቀሊ ጉዳይና ዝኸውን ንመራሕቲ ስድራ ዕሸላት ተመን ኣብ ሞራ ንኾን፣ ንብዝሒ ሓመማ ብሓንቲ ፍሊት ይኹነን። እዚ እዩ ጭርሖ ህዝቢ ትግራይ ዘይድንደን፣ ብማንም ዘይኽፈት በዓል ግጡም መኽደን፣ ረዚን ኣርባዕተ መኣዝን ኩርዓት ዝውንን። ጻዕሪ ኣንፈት ትምክሕተኛ ዘዛብዕ፣ ብስልቱ ድፍዖም ገልቢጡ ንባዕሎም ዘጥቅዕ፣ መድሐርሐርቲ ጸላእቲ እንትርኢ ዝጽናዕናዕ፣ ኲናት እንትውላዕ ህዝቢ ትግራይ ከም ኬሚካል እዩ ዝባላዕ። ዝተውሃበ ብሰላም ተለሚኑ ዝጸገበ፣ ምድላው መግነዝ ጸሊም ታሪኽ ዝተኸተበ፣ ብተግባሩ ቃሬዛ ተቐሪብሉ እናሓመድ ደበ። ዝድለ ዕላማ ውድባት ትግራይ ህዝቢ ዘማእኸለ፣ ሓበሬታ ፋሽስት ጉጅለ ብልጽግና ይተኣለ፣ ርእይቶ ተቖጢዑ ስርዓት ኣቡኡ ደርጊ ዘይተኸለ። ፍታሕ ሕራነ ህዝብና እምበር ይጋዋሕ፣ ባንዳታት ኣተሓሳስይዎም ኪሳራ ምብዛሕ፣ ዕጽፊ መኸተ ሓይሊ ምክልኻል ትግራይ ኣብይዎም ምግናሕ፣ ዳስ ሓዘን ሰሪሖም ሓገዝ ሓቲቶም እዮም ምብጻሕ። ቴክኖሎጂ ብሌንስ ጎሊሁ እንትረአ ብሳይነስ፣ ህዝቢ ትግራይ ብንቕሓት ይንቀሳቐስ፣ ስግግር ሽርኪ ቅዳሕ ፋሽነት ምቕስቃስ፣ ምክትል ሳጥናኤል ግዜ ሓሊፍዎ የድልዮ ኣሎ ነቒልካ ምፍራስ። ናይ 20 ዓመት ኣብ ኣስመራ ዘሎ ምልክት ቆስሊ፣ ኣብ ናይ ኢትዮጵያ ቴሌቪዥን ሰፊሑ ይረአ ብምስሊ፣ ተቐባሊ እዋናዊ መመላኽዒ ኩሕሊ፣ መጋየጺ ንምርኩስ ናይ ሽማግሌ ተኸታሊ፣ ቅዋም ዘይብሉ ህይወታዊ መሰል ስእሊ። ሰኣን ምርኣይ ዓይኖም ደንበርበር፣ ብዘይ ምስማዕ እዝኖም ምንጽርጻር፣ ብጸገሞም እንታይ በዲልና ኣንሕና ንምረር? መን ድዩ መንቀሊ መልዐሊ ኣበር? ኣይተታሒዞም እንድዮም ብቁም ነገር፣ ብመሪሕ ውድብና ልዕሊኦም ዝመራመር። ጠዋታ ብሓዊ ምውፋር ይኣኽሎ ይኾነ ምጅሃር፣ ኣጥፊኦምኹም ምኽሪ በዓል ጌም ኦቨር፣ ንባዕሎምስ ድከቶም ሪኦም እንድዮም ተቐይሮም ናብ ኤክስፓየር። ኣጀንዳ ንምጽናት ዓሌት ተጋሩ ዝተበገሰ፣ ህግደፍ ዝኣተዎ ኩሉ ግዜ ምስ ተሓመሰ፣ ልምዲ ካብ ሰይጣን ዝበኣሰ፣ ኣሸጊርዎም ይመስለኒ እንዳቐስቀሰ። ደንቆሮ ቤት ፍርዲ ኢትዮጵያ እውን ንጹህ ዜጋ እንዳኸሰሰ፣ ንብረት ዘሪፉ ኣዝሪፉ መናእሰይ እናበሳበሰ፣ ደቂ ኣንስትዮ ደፊሩ እንዳተጋሰሰ፣ ኣዴታት ክልተ ሃገር ሕሰባሉ ኣይተርፍን እዩ ሕነ ከይተመለሰ። ከም ሰብኣይ ምድላው ገይሩ ዝዳለ፣ ሓያል እየ ክብል ብርጌድ ክፍለ ጦር እንተጎጀለ፣ ሽፋን ንምሃብ እምበር ዓቕሚ ዘየለ፣ መዓንጣ ኣልቦ ዘረይቲ ዘማእኸለ። ቃልሲ እንትቃለስ ሓዝ ክሕዝ ኣብ ዝስምዖ ሕቑኡ እንትስበር እንትጉዘዝ፣ ዳሕረዋይ ስንፈት ስሕተቱ ሓቲቱ ሓገዝ፣ ባዕሉ ብዘምጽኦ መዘዝ ንስሃ ኣትዩ ክናዘዝ። ዕድመ ቁስቁስ ዝሓዝኩም ሒዝኩም ርድኡኒ፣ ሕማቕ ግዜ ኣርኪቡ እንዋ ኣድሕኑኒ፣ በቆልቲ ስዋ ኣዳልይዋ ርጠቡኒ፣ ተጎሳቒለ በጃኹም በብዝኸኣልኩምዎ ቅበሩኒ። እዋይ ርእሰይ ሒዘ ኣውያት፣ ሓሲሩ ዝረኸብክዎ ሽልማት፣ ይምሕጸነክን ኣለኹ ንዓይ ትፈትዋ ሃገራት፣ ገሊእኽን ሰራዊት ገሊእኽን ድሮናት፣ በዚ ደግፉኒ ስለ ዝጠሓልኩ ኣብ ዘይክእሎ ኩናት፣ ይምሓርኩም ካብቲ ናተይ ኩናነ መዓት፣ ከንቱ ተሪፈን ዝተኣማመን ኩለን ክልላት፣ ጸልማት ግዜ ኣርኪቡኒ ኣካሒዳ እዋናት፣ ተኣምር ሰሪሖምለይ ቃልሲ ህዝባዊ ኲናት፣ ተዋሂዶም ሓሙሽቲኦም ውድባት ብመሪሕነት ህወሓት። ንዕዱለይ ዝረገምኩላ ሕሱር ዕጻ፣ ብጉልበተይ መን ከማይ እንዳበልኩ ኣትየ ብዘይ መረጻ፣ ቦታ ተኸፊትለይ ናብ መሬት ዓዶም ኣትየ ብነጻ፣ ንኽወጽእ ግን ረጊፈ ተወዲኤ ብቖረጻ። ዕጽፊ መኸተ ሞራላዊ ስብእናኻ ዘናውጽ፣ ኣደናጊርካ ዘይምለጥ ኢልካ ዓወጽወጽ፣ ኣቃጺልኒ ብዓይኒ ዕሙተይ ዝኣተኽዎ ረመጽ፣ ህይወት ከይከፈልካስ ለከስ ዓሪፍካ ዘይርገጽ። ጉደየ ጉደየ ኢሉ እንትትርኽ ጸላኢ፣ ህንፉፍ በዓል ዋና ናይ ቀትሪ ዝብኢ፣ ክነግስ ብሽፋን ሕብረት እምሬት ወጻኢ። ታይ እሞ ይዓብስ ንህዝቢ ዝወቅዕስ፣ ሽንፈቱ ኣቀላጥፎ እምበር ንመጻኢ። ጽጋብ ተበግሶ ልዕሊ ዓቐን ግፍዒ፣ ውግእ ኣብ ሽንጥሮ ጎቦታት ዓድና መኹርዒ፣ ሰራዊት ኣርባዕተ መንግስታት ተቐይሩ ናብ ድኹዒ፣ ሕፍረት ጎልቢቡ ንሽንፈት መቃልዒ። ዝንጉዕ ፍጥነት ዘይብሉ ዝሓዘ ጭራ ነብሪ፣ ጉያ ዘይኽእል ዝጎየ ብናህሪ፣ ረስኒ ሙቐት ኣለኒ እንዳበለ ተቐይሩ ናብ ቁሪ፣ ሓማሳ እየ በሃላይ ኣትዩ ናብ ዘይወፀ ባሕሪ። ስለዚ ዝወዳደር የለን ምስ ናይ ትግራይ ሓይሊ ምድሪ። ስነ ስርዓት ከይገብር ኣደብ፣ ብዘይ መጠን ሓለፋ ፈኸራ እንትዛረብ፣ ኣብ ዝሓፀረ መዓልቲ ክውድእ ኢሉ እንትረባረብ፣ ኮንቱ ኮይኑ ተሪፉ ዋላ ተተሓወሰቶ እመሬት ዓረብ። ወዘተ ዘይተገለጸለና ሓድሽ መድረኽ ዘተ፣ ወግዒ ዕሱባት ገበነኛታት ዘካተተ፣ ምስ ጸላእ ወጊኑ ንትግራይ ዘዝመተ፣ ክወግሕ እዩ ዝጸልመተ፣ ናብኡ እዩ ቀዳማይ ጠመተ መኸተ። ባንዳታት ምቕባልስ ይቀበሉ ቅርሺ፣ ግን ናበይ ነቒሎም እዮም መሬት እንትመሺ? ንወዲ ዓዲ ነቒሎምስ ንጓና ዝዕድሉ መትከል መጠሺ፣ ንብረት ትግራይ ብምዝማትስ ተጠቒሞምሉ መጋየሺ። ሽመት ስልጣን ንክሕዙ ተሃንዲዶም፣ ብስም ገልጠምጠም ስቒልካ ዘይንገስ ዘይህፍተም፣ ካብ ድልየት ህዝቢ ተይወረደ ማሕተም። ከንቱ እያ የብላን ዓለም፣ ፍታሕ የብሉን ዋላ ይደኸም። ስምዒትና ዓቂብና እንትንቃወም፣ ኣንሕና እውን ኣይገደፍናን ምቕያም። ብዝበለጸ ግን ንውድብና ገዲፍናሎም ዝለዓለ እጃም። ክራይ ኣካብነት ይፈስሎ ከም ማይ ቡምባ፣ ስልጣን መሓዝስ ኮይኑ ከም ዘረባ፣ ብዘይብላዕ ብዘይፍጸም ሓጎስ ኣትዮም እዮም ናብ ጸበባ። ቃል መቐበልቲ መኮንናት ብልጽግና ድኹማን፣ ካብ ሰራዊት ክሳብ ጠቅላይ ሚኒስተር ፋሽስታውያን፣ ትርጉም የብሎምን በጀካ በዝሒ ምስሳን። ግደ መተሓባበርቲ ሰበ ስልጣን ኤርትራውያን፣ ጻውዒት ዕድመ ናይ ህግደፍ ናይ ነብሲ ብዘይ ቀዳስያን፣ ሓለቖም በሊዕዎ ዘይፈልጥ መቑረሪ ቤተ ክርስቲያን። ልምዲ ወተሃደር ህግደፍ ምሻጥ ምቕያር፣ ናብ ዘይምልከቶም ሃገራዊ ኲናት ብምውፋር፣ ብ500 ሚልዮን ዶላር ብድውሎም ተበሊዕሎም እዩ ተስካር። መገበሪ ኣስፊራ ኢትዮጵያ፣ ሓይሊ ምክልኻል ትግራይ ብዝሰርሖ መስተንክር ቅያ፣ ንሰራዊቶም ናይ ንዕቀት መርኣያ፣ ኣብ 40 ኣብ 80 ጀነራላት ሰራዊት ህግደፍ ተረዲኦም እዮም ብኮረና ብኒሞንያ። ሕሱር ዋጋ ውጽኢት ዘይብሉ ሸቐጣ ሸቐጥ፣ ጻዕሪ ብመልክዕ ኮረቻ ምግልባጥ፣ ኣመራርሓ ብልጽግና መሪሕነት ኣብይዎም ይምስላጥ፣ መላእ ሓሳብ ህዝቢ ትግራይ ኣይከኣልዎን ምግባጥ። ዋና መረዳእታ ብካርታ ጥቕሲ፣ ብናይ ደቂ ህዝቢ ጽኑዕ ደም መልሲ፣ ኣይፍቀድን ሽመት ውርሲ፣ ተሰማዕነት የብሉን ጸረ ዴሞክራሲ። ፈነወ መልእኽቲ ብቋንቋ ትግርኛ፣ ውሳኔና ስልቲ ዘማልአ ጥበበኛ፣ ንኣዲኡ ስልጣን ዝተመነየትሉ ጉረኛ፣ ንገዛእ ደርቢ ኣይንቖጽሮን መራሒ ዳኛ። ሽርሒ ኣሸበርቲ የጎልብተና እምበር ኣየሰኩነናይ። ሕዚ እውን ታሪኽ ሰሪሕናሎም ንዓለም መዛረባይ። ባዕልና ንባዕልና ንመሓደር ህዝቢ ትግራይ ቅንኣት ወሪስዎም በሊጽናዮም ብኩለ መዳይ። ኣይንምብርከኽን ኣይንደልን ምድማር፣ ብተግባር ውጽኢታዊ እዩ ኣማኢት ኣሻሕ ሓይሊ ጸላእ ምቕባር። ዓወት ናይ ሓሶት ፕሮፓጋንዳ ኣጋሊጽካ ምስዋር፣ ዕላ ብዝተሰሓሓተ ቀመር ስጉምቲ ዝተሰወረ መስመር፣ መደምደምታ ፍጻመ ናብ ምግንጻል ክሳብ ዝቕየር፣ ምስ ድኹም ሓይሊ መድሕርሕራይ ስለ ዘይንበር፣ ናብ ዕብየት ክንሰጋገር፣ ትግራይ ንምስርት ኣለና ናይ ባዕልና ሃገር። ቻው ደሓን ኩኒ ብድሕሪ ተጋሩ ዝጸገመኪ ወንበር። ሃለዋትናን ድሕንነትናን ብቕልጽምና ካብ ዓውደ ኲናት ዓወት እዩ ዝፈላልየና። ኣብ ውሽጢ ዓድን ኣብ ደገን ዘለና ኣብ መስመርን ኣብ መትከልን የራኽበና። ግጥሚ ካብ ጻዕሪ ጥበብ። ትግራይ ትስዕር። ዓወት ንሓፋሽ ኢለ፣ ንሓፋሽ ኢለ፣ ዓወት እየ ተቐቢለ። ዓወት ንሓፋሽ ኢልና፣ ንሓፋሽ ኢልና፣ ብሩህ እዩ መጻኢና። ዓወት ንሓፋሽ ኢለ፣ ንሓፋሽ ኢለ።